መርሓባ የሕዋተይ፣ ኣብ ዘለኹሞ ሰላም ክትህልዉለይ ተስፋ ይገብር። ሕጂ ከኣ መሊሰ ሕቶታት እንድሕር ኣለኩም ብዛዕባ እዚ ዝበልክዎ ሎሚ ቅነ፣ እዚ ገንዘብካ እንድሕር ናብ ብሩር ወይ ወርቂ ክተዋፍሮ ደሊኻ፣ ሕቶታት እንድሕር ኣለኩም ክሰምዓኩም ይደሊ። ትማሊ ከማን እቲ ታሪፍ ዝተፈላለየ ዘሎ መታን ክርዳኣኩም ብቐሊሉ ብጽሑፍ ከኣ ክትርእይዎ ኣብኡ ኣብ ዩቱብ ሰቒለልኩም ኣለኹ። ናይ ሓጺር ቪድዮ እዩ። እንታይ ዓይነት ታሪፍ ከም ዘሎ ማለት እዩ። ሓሙሽተ ዝተፈላለያ ታሪፍ እየን ዘለዋ። እሱ ክትርእይዎ ከኣኒ ኣገዳሲ እዩ። ከምኡ ከኣኒ እቲ ካልእ ቪድዮታት ስለምንታይ ከምኡ ከም ዝብል ዘለኹ ከኣኒ ክትርእይዎ ኣገዳሲ እዩ። ብጠቕላላ ክንብሎ ንኽእል እንታይ እዩ? ገንዘብካ ኣብ ባንክ እንድሕር ኣሎ ናይ መን ማለት እዩ እቲ ገንዘብ? ናትካ ድዩ ወይ ከመይ ኢኻ ትሪኦ? ሓደ ኬስስ ዝተፈጸመ ከኣኒ ኣብ በዓል ጀርመን ክነግረኩም ይደሊ ማለት እዩ። እዚ ከኣ ንኣብነት ኣብ ዱስልዶርፍ፣ ሽፓርካሰ ዱስልዶርፍ ኣብ ጋዜጣ ክተንብብዎ ትኽእሉ ኢኹም። እቲ ጋዜጣ ዝብሎ ክነግረኩም እየ። በዚኣ ኣርእስቲ መታን ክትረኽብዎ፣ ማለት ክትኣምኑኒ መታን ከኣኒ። Prozess Sparkasse verweigert Frau die Auszahlung der Altersvorsorge። እዚ ከኣ እንታይ ማለት እዩ? እዚኣ ዓባይ ሰበይቲ ከባቢ 80 ዓመት እዩ ዘለዋ። ኣብኡ ክትርእይዎ ትኽእሉ ኢኹም። 98,000 ገንዘብ ነይርዋ ኣብ ባንክ ማለት እዩ። ንደሓር ናታ ሬንት ዝሓሰበቶ፣ ንጥሮታ ናታ ዝሓሰበቶ። ሕጂ ግን እንታይ ምስ ከደቶም፣ እዚ ኣድሊኒ ኣሎ፣ እቲ ገንዘብ ስኒ የድልየኒ እዩ ሕጂ ኢላቶም ማለት እዩ። ድሕሪ ልዕሊ 20 ዓመት ማለት እዩ። ሰብኣያ ዓሪፉ እዩ፣ እሳ በይና እያ ተሪፋ። ሕጂ ድሕሪ ክንደይ ነዊሕ ዓመታት ኣድልየኒ ደልየዮ ኣለኹ እዚ ገንዘብ ኢላቶም። እዚ ኮንቶ እዚስ የለን ኣብዚ ናትና፣ ኣይረኣናዮን፣ የለን ኢሎም፣ ስኢንናዮ ኢሎማ። ሕጂ መቸም ትካትዖም ኣላ፣ ገንዘበይ እንተዘይረኸብኩ ኢላ ትካትዖም ኣላ። 98,000 ኣብ ዱስልዶርፍ፣ እዚ ሽፓርካሰ። መሊሰ ከንብበልኩም እየ መታን ክትኣምኑኒ። በርከ Prozess Sparkasse verweigert Frau die Auszahlung der Altersvorsorge። ሕጂ ዕለት 12 ወርሒ 11 ኣብ ቤት ፍርዲ ቆጸራ ኣለዎም ማለት እዩ። ጠበቓ ሒዛ ኣላ። በርከ እሳ ወረቐት ኣለዋ። ኩሉ ግዜ ብኸምኡ ከኣ እየ ከምኡ ዝብለኩም። ኩሉ ግዜ እቲ ወረቓቕቲ ካብ ባንክ ዝመጻኩም ኩሉ ክትሕዝዎ ክትፍትኑ ኣለኩም። እንታይ እዩ እዚ ከኣኒ? ንኣብነት እቲ ኮንቶኣውስዙግ፣ statement of account፣ ኣብ ኩሉ ኤውሮጳ ከኣ እቲ ሕግታት ዝተመሳሰለ እዩ። እሳ ነይርዋ እዩ፣ ኣለዋ። ግን እንታይ ክብልዋ ጀሚሮም? ዋ፣ እዚ ስኒ ከምዚ ባዕላ ዝሰርሓቶ፣ ባዕላ ፕሪንት ዝገበረቶ፣ እዚ ስኒ ናትና ኣይመስልን እዩ። ርግጸኛ ከኣ ክንከውን ኣይንኽእልን ኢና። እቲ ናትና ፎርም ስኒ ከም ካልእ እዩ ዶ ገለ ኢሎም ናይ ቀደም ዝነበራ ወረቓቕቲ ኣምጽያትሎም ማለት እዩ። ምስክር በርከ የለን እንድሕር ኢልካ እቲ ባንክ እንታይ ኢኻ እሞ ትብሎ? ድማ ሰብኣያ ከኣ እዩ ኣብቲ ግዜ እቲ ከፊትዎ። ሰብኣያ ከኣ ዓሪፉ እዩ። ኣሎራ እቲ ወረቐት ጥራይ እዩ ዘለዋ። ሕጂ ምስክር የብላን። መቸም ክኸውን ኣይክእልን እዩ ገለ ምስ ተባሃሉ እንታይ ክብሉ ጀሚሮም? ኦ፣ ምናልባት ብዙሕ ምቅይያር ናይ ሲስተም ነይርና፣ ኣብ ከምኡ ዶ ጠፊኡ ይኸውን? ግን ርግጸኛ ክንብሎ ኣይንኽእልን ኢና። እዚ 98,000 ኣብ ናትና የለን ኢሎማ ማለት እዩ። ሕጂ ትካትዖም ኣላ ብሓጺሩ። ሕጂ እንታይ እየ ክብለኩም ዝደሊ? ኣገዳሲ ወረቓቕቲ ክትሕዝ፣ እስኻ ከማን እቲ ዝኾነ ምሽ ኣለኩም ኣብ ጽቡቕ ቦታ ክትሕዝዎ። ጽቡቕ ኣሎ ክፉእ ኣሎ ከማን እቲኦም ዝወርስዎ ናትኩም ማለት ስኒ ኣይፍለጥን እዩ እንታይ ከም ዘጋጥመካ ኣብ ህይወት፣ ክትነግርዎ፣ ኣብ ታቤለ ክትገብሩ። ብሕልፊ ዝተፈላለየ ኮንቶ እንድሕር ኣለካ ቀልጢፍካ ክትርስዖ ትኽእል ኢኻ። ወይ ድማ ብዙሕ እንድሕር ዘይተንቀሳቕሶ ኮይንካ ክትርስዖ ትኽእል ኢኻ ኮንቶ ከም ዘለካ። ብሕጋዊ እንድሕር ዘይተንቀሳቐሰ እቲ ገንዘብካ ብሕጊ እንታይ እዩ ዝበሃል? ሓንሳብ ኣብ ዓመት ክሰዱልካ ኣለዎም። ግን ኣብዚ እዋን እዚ ዲጂታል ስለ ዝኾነ ኩሉ ኣብቲ ኢንቦክስ ናትካ ጥራይ ይሰዱልካ። ንዓይ ሕጂ ኣጋጢሙኒ ኣሎ። ታገስጌልድ ኮንቶ ዝተፈላለየ ከፊተ ነይረ። ሕጂ እቲኣ ሓንቲ ጠፊኣትኒ ነይራ፣ ግን ረኺበያ እየ። ኤኒወይ፣ ወላ ሓደ ጸገም የብሉን። ግን ልክዕ ዓይነይቲ ባንክ ከም ዝነበረት ከማን ኣይዘከርኩን። እቲ ወረቓቕቲ ከኣኒ ሓደ ግዜ ጥራይ እዮም ሰዲዶምለይ። ሓንቲ ወረቐት ጥራይ እያ ነይራትኒ። መቸም ረኺበዮ ብዘይ ጸገም። ግን እንድሕር እቲኣ ወረቐት ዘይብልካስኒ የብልካን ክብሉኻ ከማን ይኽእሉ እዮም ማለት እዩ። ሶ እሱ ሊስታ ክትገብሩ ኣበይ ኣበይ ገንዘብ ከም ዘለካ፣ ክንደይ ከም ዘለካ፣ ናቶም ከዓኒ ከም እንድሕር እቲ ስቴትመንት ኦፍ ኣካውንት ክሕዞ፣ ፅባሕ ንኮ ከዓኒ እስኻ እንድሕር ዘየለኻ ንመን ክህብዎ ከም ዘለዉ፣ ከምዚ ቴስታመንት ባዕልኻ ክትፅሕፎ ትኽእል ኢኻ። እቲ ቴስታመንት ግን እስኻ ጥራይ ኣይኮንካን ክትሕዞ ዘለካ። ንኣብነት ሓፍትኻ ወይ ሓውኻ እንድሕር ኣሎ ብዛ ዓዲ ንዕኡ ክትህቦ ኣለካ። ክልቴኹም ከዓ ኣዚ ክትፍርሞ ኣለካ ከዓኒ። እዝን እዝን ኣነ እንድሕር ዘየለኹ ኩሉ ኣብቲ ባንክ ከማን ክትነግሮም ትኽእል ኢኻ። ኣቐዲምካ ብሂወትካ ከለኻ ኣነ እንድሕር ዘየለኹ እዝን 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 ሰብ እዩ ናተይ ሃብቲ ዝወስዶ። ካብ ኩሉ እንድሕር ምርዑ ዘይኮንካ ኣገዳሲ እዩ እዚኢታት እያ። ወይ ቆልዑ እንድሕር ዘይብልካ፣ ቆልዑ ወይ ምርዑ እንድሕር ዘይኮንካ ናይ ግድን ከምኡታት ክትገብር ኣለካ። በርከ ምርዑ እንድሕር ኮንካ ኦልሬዲ ኣውቶማቲክሊ በቲ ሕጊ ከማን ሰበይትኻ ኣላ ወይ ደቅኻ ኣለዉ፣ ካልእ ጉዳዩ። እዚ እንድሕር ዘይብልካ፣ ኣብ ዘይዓድኻ እንድሕር ኣለኻ ከዓ፣ ቤተሰብ ከዓ ኣብ ወፃኢ እንድሕር ኣለዉ፣ ነቲኦም ቤተሰብ ከዓ ኣብ ወፃኢ ዘለዉ ከማን ክተፍልጦም ኣለካ። ብዝከኣል መጠን ስነ ኣብ ዝተፈላለየ ቦታ ክትሕዞ ኣለካ። ፅባሕ ንኮ እቲ ገንዘብካ መታን ከይጠፍእ። ኣብ ጀርመን ንኣብነት ብሰንኪ ከምዚ ኢታት ዘይምስላጥ ክንደይ፣ እስከ ፀሓፉ ብታሕቲ፣ መባራበሪ ይኾነና፣ ክንደይ ሚልያርድ ገንዘብ ኣሎ ወይ ሚልዮን ወይ ሚልያርድ፣ ክንደይ ገንዘብ ትግምቱ ዋንኡ ፍሉጥ ዘይኮነ ኣብ ባንክ ዘሎ? ዋንኡ ፍሉጥ ዘይኮነ ኣብ ባንክ ናይ ጀርመን ዘሎ ጥራይ ክንደይ ትግምትዎ ንስኻትኩም? እስከ ንገሩኒ። ከም ሓሳብ፣ ከም ኩዊዝ ንበሎ ወይ ድማ ቀልጢፍኩም ፈትሽዎ። ጉግል ኣላ እንዶኒ፣ AI ከ ኣሎ። ክንደይ ገንዘብ ዘይፍሉጥ ዋንኡ ኣብ ባንክታት ጀርመን ኣሎ? ናይ ጀርመን ጥራይ እዩ ሕጂ፣ ናይ ኤውሮጳ ከዓ ዝገደደ ይኸውን። እስከ ንገሩኒ፣ እስከ ፀሓፉ ዝኾነ ቁፅሪ። ክንደይ ሚልዮን ወይ ሚልያርድ ትግምቱ? ያ፣ 3 ቢልዮን ይብል ኣሎ ሓደ። 4.2 ሚልያርድ፣ ሚልያርድን ኣሎ ማለት እዩ። ብጣዕሚ እዩ ዝገርም። 4.2 ዋንኡ ዘይፍሉጥ፣ ኣይፈልጡን እዮም በቃ። እዚ ከዓ ዜሮ፣ ናይን ዜሮስ ኣይኮነን፣ 5 ሚልያርድ፣ ያ፣ ዳርጋ ማለት እዩ። ቀሪብካያ ነርካ። ያ፣ 4.2 ሚልያርድ ዘይፍሉጥ ኦይሮ፣ ብኦይሮ ማለት እዩ። ኣነ ይዝክሮ ኣብ ስራሕና እንታይ ኢና ክንገብር ነርና፣ ዓመት ዓመት ክንፅሕፈሎም ነርና። እቲ ዘይተንቀሳቐሰ ወይ ነዊሕ ግዜ ወላ ሓደ ዘይሰማዕናዮ ኣሎ እንዶ ሊስታ፣ ዓመት ዓመት ዲሴምበር ክንፅሕፈሎም ነርና። ኣውቶማቲክሊ ይኸዶም። ካብቲ ደብዳቤታት ከዓ መዓት እዩ ዝምለስ። ኣድራሻ ዘይጥዑይ፣ እዚ ሰብ ኣይንፈልጦን ኢና፣ ብርካ ኣብ ሙሉእ ኤውሮጳ፣ ኣብ ሙሉእ ክስታይ እንዲ ነርና። መዓት ደብዳቤታት ከዓ ወርሒ 1 መሊሱ ይምለሰካ ማለት እዩ። ሕጂ እንታይ እዮም ዝብሉ ዘለዉ ኣብዚ እዋን እዚ? መንግስቲ ጀርመን ንባዕላ ፀገም ስለ ዘለዋ ወይ ኩላተን ከም ኤውሮጳ ማለት እዩ፣ እኹል ገንዘብ ስለ ዘይብሎም ንባዕሎም፣ እዚ ስኒ ንዓና ስኒ ዓብዪ ሓገዝ ምስ ኮነና፣ እቲ፣ ያ፣ በርከ ዋና እንድሕር ዘይብሉ እቲ ባንክ ክወስዶ ይክእልን እዩ። መን እዩ ዝወስዶ? መንግስቲ እዩ ዝወስዶ። ክሳብ ሕጂ ኖርማል በቲ ሕጊ ክደልይዎ ኣለዎም። ግን እቲ ኣብ ባንክ ማንስኒ ንመን ኢላ እያ ክትደሊ? እንድሕር ዘመድካ ስኒ ከመይ ገይራ እያ ክትፈልጥ? መን እዩ ዘመድካ? መን እዩ? ሕጂ እቲ ኣብ ስራሕና ሕጂ ንኣብነት ናይ ካምፕኒታት እዩ ነይሩ። ናይ ካምፕኒ ሕሰብሉ። ግን እቲ ዋና እንድሕር ዓሪፉ፣ ደቁ እንድሕር ከዓነ ድሕሪኡ መተካእታ ኮይኖም ይርሳዕ፣ ወይ ድማ እቲ ኣብ ባንክ፣ እቲኣ ገዛ እንድሕር ተዓፅያ፣ እቲ ካምፕኒ ተዓፅዩ፣ በቃ ኣይትረኽቦምን ኢኻ። ስለዚ ስኒ ናትና ፕራይቨት ከማን ኣይነበረን፣ ይገርመኩም። ግን ክንደይ ገንዘብ እዩ ቀፃሊ። እዚ ሕጂ ናይ ፕራይቨት ሰባት ጥራይ እዩ ከምቲ ዝርድኣኒ። ናይ እዚኦም ንኣሽቱ ትካላት ወይ ናይ ዓበይቲ ትካላት እኳ ኣብ ክንደይ ናይ ክጠፍእ፣ ግን ክጠፍእ ይኽእል እዩ። በርከ እንድሕር ሊስታ ዘይብልካ፣ ቀፃሊ ከዓ ክሳይ ዘይትገብሮ ኮይንካስ ክትርስዖ ትኽእል ኢኻ ብሓፂሩ። And ብጠቕላላ ከዓ እንታይ እዩ ዝበሃል፣ ኣብ ጀርመን ጥራይ ዘይኮነስ ኣብ ሙሉእ ኤውሮጳ እቲ ሲስተም ኣይርድኣናን እዩ እምበር፣ ያ፣ 4.2 ሚልያርድ ብዙሕ እዩ። ሕጂ መንግስቲ ጀርመን ንሱ ኢታት ምስዚ ኢኮኖሚካል ክራይሲስ ዘሎ፣ ያ፣ ይሓስብ ኣሎ ንነብሱ ክወስዶ፣ ንባዕሉ መተካእታ ክንደይ ነዃል ኣለዎ ማለት እዩ ኣብቲ ክስታይ። ታፕታፕ ግበሩ፣ ገለ ተርእየኒላ እንታይ እዩ እንድዒ፣ ከምዚ ገለ ክስታይ ተርእየኒላ። ታፕታፕ ግበሩ ክብለኩም ኣለኒ መስለኒ። ከምዚ ኢድ ተርኢ፣ ከምዚ ክስታይ ተርእየኒላ። ሶ ሕጂ እንታይ ድየ፣ ንሕና እቲ ኣዌርነስ ክንፈጥር ኣለና። ኣዌርነስ ማለት ከዓስኒ እቲ ኣፍልጦ ናትናስኒ ክነጥሪ ኣለና። ሕጂ ብዙሕ ሰብ እቲ ገንዘብ ኣብ ባንክ ዘሎ ናቱ እዩ ዝመስሎ፣ ናቱ ግን ኣይኮነን። ናይ መን እዩ? ናይቲ ኣብ ባንክ እዩ። እስኻ ናብኡ ምስ ኣብጻሕኸ ካብቲኣ ደቂቕ እቲኣ ናትካ ኣይኮነን። ናትካ ኣይኮነን ማለት እስኻስኒ ከም ክሬዲት ብሕሱር ትህቦም ኣለኻ፣ ግን ደሓር ከም ለቃሕ ትህቦም ኣለኻ። ደሓር ተመሊስካ ከዓ ሃቡኑ ክትብሎም ከለኻስኒ ከም ተጸባይ ዓይነት ኢኻ ንስኻ። ወላ ሓደ ክስታይ የብልካን። ምሽ ኣለኩም ከምዚ፣ ኣብ ብሽምካ እዩ፣ ግን ናትካ ኣይኮነን ብሓፂሩ፣ ናይቲ ኣብ ባንክ እዩ ብሓፂሩ። ብኸምኡ ከዓ ኒኦም ሕጂ ንኣብነት እንድሕር ኣስተብሂልኩም ኣብዚ እዋን እዚ እንታይ ይገብሩ ኣለዉ? ስለ ብብዝሒ ሰብ ገንዘቡ ዘውፅእ ዘሎ ኣብ ሙሉእ ኤውሮጳ፣ ኣብ ሙሉእ ዓለም ከማን እቲ ገንዘቡስ የንቀሳቕሶ ኣሎ። እቲ ክራይሲስ እንድሕር ከምዚ ቀፂሉስኒ፣ ፅባሕ ንኮ ገንዘብና ከይንስእኖ ኢሎም ውሑድ ገንዘብ እዮም ዝሓድጉ ዘለዉ። ሕግታት ከዓ ስለ ብብዝሒ ዝቅየር ዘሎ፣ ብርከ እንድሕር ከምዚ ቀፂሉ እንታይ ክኸውን ይኽእል? ዝተፈላለየ ትፅቢት ኣሎ። ንኣብነት መንግስቲ ጀርመን ወይ እቲአን ካልኦት ኤውሮጳ ከማን ነብሲ ወከፍ 10 ካብ ሚእቲ ወይ 20 ካብ ሚእቲ፣ 30 ካብ ሚእቲ ካብቲ ገንዘብ ዘለዎ ቅሙጥ፣ ብሕልፊ ካብ ውሱን ገንዘብ እዮም ዝብሉ ዘለዉ፣ ልዕሊ 200,000 ገለ እዮም ዝብሉ ዘለዉ። ግን እቲኦም 200,000 ወይ ዝያዳ ዘለዎም ዳርጋ የለውን ሕጂ። ስለምንታይ? መብዛሕትኡ ሰብ ኣብ ካልእ እዩ ዝገብሮ ዘሎ። ተረዲኹምኒ? ስለዚ ናብቲ ታራ ሰብ ከማን ክሰግሩ ይኽእሉ እዮም። 10 ካብ ሚእቲ፣ 20 ካብ ሚእቲ፣ 30 ካብ ሚእቲ የድልየና እዩ ክብሉ ይኽእሉ እዮም፣ እንድሕር ከምዚ ቀፂሉ ማለት እዩ። ኣይተፈፀመን ከዓ ማለት ኣይኮነን ቅድሚ ሕጂ ማለት እዩ። ሶ፣ ኣብቲ ሂስትሪ ክትሪኦ ኣለካ። እዚ ኩሉ ዝብሎ ዘለኹስ ናይ ብሓቂ ክኸውን ዶ ይኽእል ከይበልና ናብ ድሕሪት እንድሕር ተመሊስካ ርኢኻዮ ዝተፈፀመ እዩ ድሮ። ስለዚ ዋይ ኖት ክፍፀም ብሕጂ ከማን? ሶ ንዓና ኣገዳሲ እንታይ እዩ? እቲ ዘለና ክነንቀሳቕሶ፣ ይብዛሕ ይውሓድ ከዓኒ በብዓቕምና፣ ከም ዝበዝሓልና፣ ኣብ ዘብዝሓልና ቦታ ክነዋፍሮ ማለት እዩ። ብሓፂሩ ክንጥቀመሉ። በርከ እንድሕር ኮፍ ኣቢልካዮ ንዕኦም እዩ ዝሕግዞ እምበር ንዓኻ ኣይሕግዘካን እዩ። በርከ መዓልታዊ ወይ ወርሓዊ ወይ ዓመት ዓመት ይቕንስ ኣሎ። ትርእይዎ ኣለኹም ካብ 2020 ክንደይ ዋጋ ናይ ዩሮ ናይ ዶላር ክንደይ ይወድቕ ኣሎ ማለት እዩ። እዚ ከዓ ዝተፈላለየ ምኽንያት ኣለዎ። እቲ ኢኮኖሚ ናቶም እንዳዝሓለ እዩ ዝመፅእ ዘሎ። ኤንድ ብኸምኡ ከዓኒ እቶት የብሎምን። እቲኦም መንግስቲ ጎደሎ እቶት፣ ጎደሎ ቀረፅ እዮም ዝእትዉ ወርሓዊ ወይ ዓመታዊ። እንድሕር ጎደሎ እቶት ሓደ መንግስቲ ይእትው ኣሎ ከዓ ካብቲ ዝነበረ ዝያዳ ወፃኢ እንድሕር ኣለዎ፣ ኣሎራ እንታይ ክገብር ኣለዎ? ዝያዳ ገንዘብ ፕሪንት ክገብር ኣለዎ። ፕሪንት፣ ኣዞ ሓድሽ ገንዘብ ክፈጥር ኣለዎ። ሓድሽ ገንዘብ ክፈጥር ከሎ ብዘይ ስራሕ፣ ብዘይ ምንቅስቃስ ዕዳጋ ከዓኒ በቃ ወረቐት እዩ ዝኸውን ዘሎ። ማለት እቲ ዘሎ ገንዘብ ዋግኡ ይቕንስ ማለት እዩ። እዚ ከዓ ኢንፍሌሽን ይበሃል። መመሊሰ ክደጋግማ ኣለኒ እዚኣ፣ በርከ ኩሉ ግዜ ሓደሽቲ ስለ ዘለኹም ገሊኡ ክደጋግሞ ኣለኒ። And ስለዚ ድማ ከዓ እቲአን ባንክ ንባዕለን ክራይሲስ ኣለወን ኣብዚ እዋን እዚ። ብኸምኡ ከዓ ሓንቲ ባንክ እንድሕር ወዲቓ እቲ ብሕጋዊ ክሳብ 100,000 ክህቡና ይግብኦም፣ ግን ክንድኡ ገንዘብ ከማን የብሎምን ኣብዚ እዋን እዚ። ናይ ብሓቂ እንድሕር ብብዝሒ ባንክ ወዲቐን በቃ፣ በቲ ሕግታት ከማን ኣሎ፣ ባይ ዘ ወይ ሕግታት ኣሎ። በቲ እቲ ኣብ ባንክ እቲኦም ሰባት ኣብ ባንክ ዘለዎም ብእኡ መተካእታ ናይቲ ክሳራ ናይቲ ኣብ ባንክ ብናትና ገንዘብ እዮም እቲ ክሳራ ናቶም ዝዓፅውዎ ማለት እዩ ብሓፂሩ። ከምኡ ክገብሩ ብሕጊ ይፍቀደሎም እዩ። ሶ እዚኤን ከም ብዝያዳ በብናቱ ክፍሊት ኣምፀዮ ኣለኹ። እንደዚ ኩሉ ዝብሎ ዘለኹ በብናቱ ኣርእስቲ ገይረ ኣብቲ ናይ ገንዘብ ፕሌይሊስት ዩቲዩብ ረኣይዎ፣ ኣጆና ዝብል። ናይ ብሓቂ ተገዳስነት እንድሕር ኣለኩም ወይ ድማ ወርቅን ብሩርን ፕሌይሊስት ከማን ኢለ ኣለኹ። ስለምንታይ ከምኡ ባዚስ ናብ ወርቂ ብሩር ክተዋፍርዎ ኣለኩም ኢለ ኣብኡ ዝያዳ ገሊፀ ኣለኹ። እሱ ከማን ክትፍትሽዎ ትኽእሉ ኢኹም። ሕጂ ሕቶታትኩም ክሰምዓኩም ደስ ይብለኒ። ናይዚኣ ሰበይቲ ከዓኒ ክሳብ መወዳእታ ክቃለስ እየ፣ ገንዘብ ናተይን ናይ ሰብኣይን ዝነበረ ክወስዶ ወይ ክረኽቦ እንድያ ትብል ዘላ። እሳ ሕጂ ዕለት 12 ወርሒ 11 ቆፀራ ኣብ ቤት ፍርዲ ኣለዋ ምስ ናታ ጠበቓ ማለት እዩ። ነቲኦም መንግስቲ ከማን ከቢድዎም ኣሎ። እንታይ፣ ነቲ ቤት ፍርዲ ከማን ከቢድዎ ኣሎ። ኣብ ሕጂ ክንሪኦ ኢና እንታይ ከም ዝብልዋ። ናይ ብሓቂ ገንዘባ ክረኽብዎ ድዮም ኣይረኽብዎን? ኣብቲ ሲስተም ጠፊኡ እንድዮም ዝብሉ ዘለዉ፣ ማለት የለን ኣብቲ ናትና እንድዮም ዝብሉ ዘለዉ። ክረኽብዎ ድዮም ወይ መተካእታ ክህብዋ ድዮም? ፕርከ ኣብ ወረቐት ኣሎ እቲ ገንዘባ፣ ኣብ ባንክ ግን የለን እዮም ዝብልዋ ዘለዉ። ስለዚ ስኒ እዚ ከዓ ተራእዩ ይፈልጥን እዩ። ሕጂ እዚኢታት ከምፅኦ ከለኹ፣ ባይ ዘ ወይ፣ ዝኾነ ኣነ ከም ዘምፅእ፣ እዚ ናይ ቆለዋዕ ከማን ብኣምሆይ ዘምፃኽዎ ብዙሕ ነገር ኣርእስቲ እንድየ ዘምፅእ፣ ኣብ ካልእ ብዙሕ ዘይረኣይ ወይ ብዙሕ ዘየለ ኣብቲ ዩቲዩብ ናይ ሓበሻና። ከፍርሓኩም ኢለ ኣይኮንኩን። ገሊኹም ኣይተፍርሕና እባ ገለ እንዲኹም ትብሉኒ። ናይን፣ ከፍርሓኩም ኢለ ኣይኮንኩን። እንድሕር ፈሊጥካ ጥራይ ከዓ ኢኻ ክትቀራረብ ትኽእል። ተረዲኹምኒ? እንድሕር ዘይፈለጥካ ግን ኣብ ጠንቂ ክትኣቱ ትኽእል ኢኻ። ምቅርራብ ጥራይ እዩ እዚ ሕጂ። ፈሪሐ፣ ፈሪሐ። ናይ ትፍርሑ፣ ፍርሓት ኣየድልየናን እዩ። እቲ ፍርሓት እንድሕር ፈሪሕካ፣ ከደንዝዘካ እዩ። ኣነ ግን ከበራብረኩም እየ ዝደሊ። ክትድንዝዙ ኣይደልን እየ። ክንበራበር ኣለና። I know እዚ ኩሉ ኣርእስቲ ናተይ ብዙሕ ካብቲ ኣርእስቲ ኣነ ዘምፅኦ ሲሪየስ እዩ። ብዙሕ ክትሰምዖ ከማን ኣይትደልን ኢኻ፣ ክትፈልጦ ከማን ኣይትደልን ኢኻ። እንዲ ገርመኩም ከዓ ኣሕዋተይ፣ እቶም ጀርመናውያን ከማን ገሊኦም ኣይፈልጥዎን እዮም። ብጣዕሚ እዩ ዝገርም። እቲኦም ጀርመናውያን ከማን ኣይፈልጥዎን እዮም። ብኣምሆይ ሕጂ ሓንቲ ፕሳይኮሎጂ እያ ከማን ተማሂራ፣ ፕሳይኮሎጂ፣ ፕሲኮሎጊን እያ። ኩሉ ግዜ ዝረኽባ ኣብዚ ጎረባብተይ ዘላ የዕልላ ገለ። ሕጂ ከምዚ ኣጋጣሚ፣ ውይ፣ እዚ ናይ ዲጂታል ኦይሮ እሱ ከዓ እንታይ ትሓስቢ ንስኺ ገለ ሳክት ይዕልል እየ ኣነ ምስ ዝኾነ ሰብ። እንታይ ዲጂታል ኦይሮ ኢላትኒ። ብጣዕሚ ገሪምኒ። ዓባይ ሰበይቲ እያ። ያ፣ ሕጂ ገሪምኒ ማለትስ ገዛ ኣለዎም፣ ገለ ኣለዎም፣ ኩሉ ኣለዎም። ምስ ሰብኣያን ደቃን፣ ዋ፣ ዲጂታል ኦይሮ ኣይፈለጥክን ኣይሰማዕኽን ኢልያ። ናይ እንታይ፣ እንዲ ኣይሰማዕኹን፣ እንታይ ሓሲቦም ኣለዉ ድዩ ኢላትኒ። ብጣዕሚ ገሪምኒ። ሕጂ እንታይ ክነግረኩም ደልየ፣ እስኻትኩም ጥራይ፣ ማለትስ ካባና ሰብ ጥራይ ኣይኮነን ዘይፈልጥ። ስለምንታይ እዩ እቲ ሰብ ዘይፈልጥ እንድሕር ኢልኩም፣ ዜና ናይ መንግስቲ ጥራይ እንድሕር ትርኢ ኮይንካ ብዙሕ ኣይምፁን እዮም። በርከ እንድሕር ቀፃሊ ከምኡ ናይ ብሓቂ ነቲ ሰብ ነጊሮሞ፣ ዝያዳ እሳቶም ኣይደልዩን እዮም ከማን ገንዘብካ ናብ ካልእ ክተዋፍሮ። ኣብ ባንክ ተርፍ እዮም ዝደልይዎ። ተረዲኹምኒ? ሶ ናቶም ኢንትረስት ኣይኮነን ኩላትና ኩሉ ክንፈልጥ። ሶ፣ ስለዚ ስኒ ኣብ እቲ ኣፍልጦ ዘይምህላው፣ ትምህርቲ ዘይምህላው ወይ ወፃእተኛታት ስለ ዝኾንና ገለ ኣይኮነን። እንድሕር ዘይረኸብካዮ ኣይረኸብካዮን። እንድሕር ዘይነገረካ ሰብ ከዓ ኣይትፈልጦን ኢኻ። ወይ ኣብቲ ቦታ እቲ፣ ኣብቲ ኣርእስቲ እንድሕር ዘይትሰርሕ ኮንካ፣ ምስቲ ስራሕኻ እንድሕር ማለትስ ኣብ ካልእ ትሰርሕ እንድሕር ኣለኻ፣ ንኣብነት እሳ ፕሲኮሎጊን እያ፣ ፕሲኮሎጊን ናይ ሓንጎል እዮም። ኣሎራ እንታይ ናይ ገንዘብ ስኒ ኣታዊ እኹል ኣለዋ፣ ኣበይ ክተርክበሉ ምሽ ኣለኩም? ኣዚ ናይ እምሮ ፀገም ዘለዎም ሰባት እዮም ናታ ክሊየንት ማለት እዮም፣ ናታ ትሕክሞም። በቃ ወላ ሓደ ኣይፈለጠትን፣ ገሪምኒ። ሽዑ ያ ዶክ ትከታተልዮ እንዶ ፈትሽዮ ኢለያ ኣብኡ ከለኹ ቁሩብ የዕሊለያ። ብዙሕ ግን ክዕልል ኣይደለኹን፣ በርከ ነቲ ሰብ ከዓ ኩሉ ክትነግሮ ሳምታይምስ ሽዑ ከቢድ እዩ። ናይ ብሓቂ ከዓ ተፍርሖ ኢኻ። እንታይ ትብሊ ኣለኺ? ከምዝን ከምዝን ሓሲቦም ኣለዉ ገለ ክብላ ከዓ ብዙሕ ኣይደለኹን። ብሓፂሩ ግን ኢለያ፣ እወ፣ ከም ቀደሙ እኳ ኣይኮነን ዘሎ ገለገለ ኢለያ ኣብኡ ከለኹ ብድብድቡ ማለት እዩ። እዋ፣ እንታይ ደኣ ካበይ ትፈልጥዮ ንስኺ ገለ ኢላትኒ። እዋ፣ እዚ ደኣ ናይ ግድን ኣነ፣ ማለትስኒ ኣነ ካብ፣ ኦኬ፣ በቲ ናቲ እሱ እየ ከዓ ኣነ ቀንዲ፣ ማለትስ ኢኮኖሚክስ እየ ተማሂረ። እሱ ጥራይ ዘይኮነ ተገዳስነት ከዓ ኣለኒ። ማለትስ ገሊኦም ሰባት ከማን ኣብ ከምኡ ዝሰርሑ ቅድሚ ወርሒ 4 ድዩ 5 ኣብ ፖስት ባንክ ንሓደ ሓቲተዮ፣ "ዋ፣ ኣታ እንታይ ትሓስብ እዚ ናይ ዲጂታል ኦይሮ?" ኣብኡ ክስታይ ኮንቶ ኣለኒ፣ ቆፀራ ነይረኒ ብካልእ ጉዳይ። ሽዑ እንታይ ባ እዚ ዲጂታል ኦይሮ ሳክት ሓቲተዮ፣ ነቲኦም ሰባት ክዛረቦም ይደሊ ኣነ ኖ፣ ካልእ እንታይ ይገብሩ ይህልዉ፣ እንታይ ሓሳቡ ኣለዎም፣ እንታይ ይመስሎም ኢለ። ክላ እዚ ደኣ ኒ 10 ዓመት ከድልዮም እዩ፣ ስቕ ኢሎም እዮም ኣይመስለንን ቀልጢፉ ዝመፅእ ኢለኒ። ሶ ኣነ ከም ሕጂ መዓስ እዩ ዝመፅእ እንዲኹም ትብሉ ንቐፃሊ፣ ኣብኡ ከዓ 2027፣ 27፣ 29 ይብሉ። ገሊኦም ሰባት ከዓ 26፣ ገሊኦም ሰባት ከዓ ከዘንጉዑና እዮም ይብሉ። ሶ ልክዕ ክብለኩም ኣይክእልኒ። ግን ውዒሉ ሓዲሩ ክመፅእ እዩ። ኦኬ፣ እዚኣ ርግፀኛ። ግን እቲኦም ባንክ ንባዕሎም ከዓ ኣይደለይዎን። ስለምንታይ? እቲኦም ባንክ መዓት ኢንቨስትመንት ክገብሩ ኣለዎም። እቲ ናቶም ሲስተም ቶታሊ ክቕይርዎ ኣለዎም። ኣሶ ሰሓቦ ጉተቶ ኣሎ። ተስፋ ይገብር ከማን ከይመጽእ፣ ግን እቲ ሰብ ከማን ኣይቅበሎን እዩ እዩ ዝበሃል ዘሎ። ሕጂ ሓደ ኤርንስት ቮልፍ ዝበሃል ኣሎ፣ ማራ ፍሉጥ ዝኾነ፣ እሱ ካብ መጀመርያ ብዙሕ ዘጠንቅቐና፣ ኩሉ እሱ ዝበሎ ከዓ ንሪኦ ኣለና። እሱ ናይ ብሓቂ ክኢላ እዩ፣ መፅሓፍቲ ዝፀሓፈ እዩ። ኤርንስት ቮልፍ ኢልኩም ድለይዎ፣ ኣብ ጀርመን እዩ። እዚ ናይ